ጸሊም ሞትን ኮሮናን። እዚ ሬድዮ ስኒት ኤርትራውያን እዩ። ጸሊም ሞትን ኮሮናን። ዓለምና መልኣኸ ሞት ኣንጸላልይዋ ኣብ ዘሎ እዋን፣ ዓሌት፣ ሃይማኖት፣ ብሄር ዘይፈሊ ሓደገኛ ሕማም ንመጀመርያ ካብቲ ዝተራእየሉ ናይ ኣዋርሕ ዕድመ እንተሃለዎ፣ ንወዲ ሰብ ኣብ ትሕቲ ከቢድ ራዕድን ሽበራን ከእትዎ ኣይተጸገመን። ኣብ ቻይና ዝተራእየን ድሮ ኣብ ልዕሊ 100 ሃገራት ዓለም በጺሑ ዝርከብን ቀታሊ ቫይረስ ብወግዒ ዓለማዊ ለበዳ ብዝብል ስም ተዋሂብዎ ይርከብ። ከም ኮሮና ዓይነት ተላባዒ ሕማም ግን ንዓለምና ናይ መጀመርያ ኣይኮነን። ደቂ ሰባት ንእንስሳታት ኣለማሚዶም ዘቤታውያን ክገብርዎም ካብ ዝጅምሩ ዘመናት ሓሊፉ እዩ። እንስሳታት ብወገኖም ነቲ ወዲ ሰብ ዝለገሰሎም ፍቕሪ ብዝተፈላለዩ ኣገልግሎታትን ሕማማት ብምትሕልላፍ እውን ዕድኦም ካብ ምኽፋል ዓዲ ኣይወዓሉን። ሰዓል ካብ ፈረስ፣ ፍሮማይ ካብ ደርሆ፣ ቲቢ ካብ ከብቲ፣ ኢንፍሉዌንዛ ካብ ኣዕዋፍ፣ ንፍዮ ካብ ሓሰማ፣ ጸሊም ሞት ካብ ኣናጹ፣ ሕጂ ድማ ኮሮና ካብ መንካዕ ናብ ሰብ ኣብ ዝተፈላለየ እዋን ዝተሰጋገሩ ተላገብቲ ሕማማት እዮም። ኣብ ጥቅምቲ 1347 ብጸሊም ባሕሪ ናብ ኢጣልያ ዝኣተዋ መራኽብ ኣዝዩ ዘደንጹ ትርኢት ኣጋጢሙ ነይሩ። ነተን መራኽብ ክቕበል ዝተኣከበ ህዝቢ በቲ ዝረኣዮ ዘስካሕክሕ ትርኢት በርጊጉ እዩ ነናብ ዝመጾ ፋሕ ዝበለ። ዝበዝሑ ኣባላት እተን መራኽብ ህይወቶም ሓሊፉ፣ ብህይወት ዝተረፉ ድማ ኣካሎም ብኸቢድ ሕማም ማሲኑ እዩ ነይሩ። ሰበ ስልጣን ወደባት ጀኖዋ ነተን መልኣከ ሞት ሒዘን ዝመጻ መራኽብ ካብ ወደባት ኣርሒቖም ክጓሓፉ እኳ እንተኣዘዙ፣ እቲ ተላባዒ ሕማም ቀዲምዎም ኣብ መሬት እግሪ ተኺሉ ነይሩ። ካብ 1347 ጀሚሩ ንዝቐጸለ 200 ዓመታት፣ ን60 ሚእታዊት ህዝቢ ኤውሮጳ ዘጽነተ ጸሊም ሞት፣ መበቆሉ ኣብ ማእከላይ ኤስያ፣ ኣብ ገለገለ ጽሑፋት እውን ካብ ቻይና ከም ዝተበገሰ እዩ ዝንገር። ኣብ ዓለምና ጸለምቲ ኣናጹ ዝርከብ ቁንጪ ተጸይሩ፣ በቲ መገዲ ሃሪ ዝፍለጥ ዝነበረ መስመር ንግዲ ቻይናውያን ኣቢሉ እዩ ናብ ወደባት ኢጣልያ ዝኣተወ። እቲ ለበዳ ቅድሚ ኤውሮጳ ምእታዉ ኣብ ኤስያ ህይወት ኣስታት 25 ሚልዮን ሰባት ኣህሊቑ። ጸሊም ሞት ዝብል ስም ካብተን ነቲ ሕማም ዘመሓላልፋ ቁንጪ ዝስከማ ጸለምቲ ኣናጹ ዝመጸ እዩ። ብሳይንሳዊ መጸውዒኡ ኸኣ የርሲና ፖስቲስ ይበሃል። በቲ ሕማም ዝተለኸፈ ሰብ ዝተፈላለዩ ምልክታት የርኢ። እቲ ቁንጪ ቆርበት ከም ዝመውት ስለ ዝገብር ኣብ ከባቢ ኣእዳው ምምሽማሽ የስዕብ። ሓያል ጽኪ ኣብ እግሪ፣ ክሳድን ረቓቒቶን የስዕብ። ጸሊም ሞት ዝለኸፎ ሰብ ኣብ ውሽጢ ሸውዓተ መዓልታት ይመውት። ናብ ዝበዝሓ ሃገራት ዓለም ተላቢዑ ዝርከብ ኮሮና ኣበጋግስኡ ምስ ለበዳ ጸሊም ሞት ይመሳሰል። ክልቲኦም ካብ ከባቢ ማእከላይ እስያ ዝተበገሱ ክኾኑ ከለዉ፣ ጸሊም ሞት ንቁጠባዊ፣ ፖለቲካዊን ማሕበራውን ዓንድታት ናብ ናይ ዑና ምልዋጥ ሓይሊ ነይርዎ። ኮሮና እውን ብግዲኡ ድሮ ዓበይቲ ጽልዋታት ክገብር ጀሚሩ ኣሎ። ጸሊም ሞት ህይወት ናይ ልዕሊ ብገምጋም 60 ካብ ሚእቲ ናይ ኣህዛብ ኤውሮጳ፣ ሰሜን ኣፍሪቃ፣ ማእከላይ ኣፍሪቃን ኤስያን ወሲዱ። ክሳብቲ ጸረ ነፍሳት ዝተመሃዘሉ እቲ ለበዳ ሓሓሊፉ ይኽሰት ነይሩ። ኮሮና እውን ብግዲኡ ምስ ነፍሲ ወከፍ ትሓልፍ ደቂቕ ኣሽሓት ትንፋሳት ለኪሙ ይዕዘር ኣሎ። ከም ጸሊም ሞት መድሃኒት ክሳብ ዝርከብ ንዓመታት ንወዲ ሰብ ገንሸል ክገብር ድዩ ዘይክገብር ግን ኣብ ጻዕርን ምርምርን ሊቃውንቲ ዝምርኮስ ጉዳይ እዩ። ጸሊም ሞት ብኸቢድ ዝጸልዎ ነገር ቁጠባ እዩ። ምስ ምንቁልቋል ብዝሒ ህዝቢ፣ ዓያይ ጉልበትን ዝተሳእነ ኣፍራይነት ክጎድል ተቐሲቡ። ኣብቲ እዋን ዝነበረ መስፍናዊ ስርዓት ቁጠባ ድማ ክነቓነቕ ጀሚሩ። ኣብ መወዳእቱ እውን ወዲቑ። ኮሮና ኣብዘን ናይ ኣዋርሕ ዕድሚኡ ብግዲኡ ንመላእ ቁጠባ ዓለም ኣልሚስዎ ይርከብ። ነዚ ንዓለም ገዚእዋ ዝርከብ ርእሰ ማላዊ ስርዓት ብሰንኪ ኮሮና ኣብ ዓሚቕ ቅልውላው ምእታው ዘይተርፍ እዩ። ልኡል ኣፍራይነት፣ ናጻ ዕዳጋን ዘይምትእትታው ኢድ መንግስቲ ኣብ ቁጠባ ዓንዲ ሕቖታት ርእሰ ማላዊ ስርዓት እዩ። ብሰንኪ ሰብ ኣብ ገዝኡ ምውሻቡ ኣፍራይነት ትሕቲ ባዶ ወሪዱ፣ ዕዳጋታት ተለኪቶም ኣብ ዘለውሉ፣ ካብ ድኹማት ትካላት ክሳብ መንግስታት ናብ ጠፈሻ ገጾም ከም ዘምርሑ ርግጽ እዩ። ስለዚ መንግስታት ነዚ ዘጋጥም ፋይናንሳዊ ቅልውላው ንምምካት ኢዶም ኣብ ቁጠባ ምእታው ግድነት ክኸውን እዩ። ነገራት ብኸምኡ እንተቐጺሎም ርእሰ ማልነት ወዲቑ ሓድሽ ስርዓት ቁጠባ ክምዕብል ይኽእል እዩ ዝብሉ ትንታኔታት ኣለዉ። ብሰንኪ ጸሊም ሞት ጽልኢ ኣብ ልዕሊ ኣይሁዳውያን ኣብ ዝለዓለ ጠርዙ በጺሑ ነይሩ። ኣይሁዳውያን ከምቲ ጠንቂ ናይ ሕማም ስለ ዝተወስዱ፣ ነቲ ሰሪቱ ዝነበረ ጸረ ሃጸውያውያን ስምዒት ብዝለዓለ መልክዑ ቀጺሉ። ጽልኢ ሞት፣ ምጭፍጫፍ ድማ መሳንይቲ ናይ ኣይሁዳውያን ናይቲ እዋን ኮኑ። ኣብዚ እዋን እዚ ህዝቢ ዓለም ነታ ፈለማ ኮሮና ዝተራእየላ ቻይና ክረግም እዩ ዝውዕል ዘሎ። ብቁጠባን ፖለቲካን ደርማስ ሃገር እንዳኾነት ትኸይድ ኣላ። ቻይና ብሰንኪ እዚ ሕማም ምስላ ጸሊም ምልካዩ ኣይክተርፎን እዩ። እቲ ሕማም ኣብ ሓደ ዞባ ቻይና ጥራይ ብምርኣዩ ንጥርጣሬታት ህዝቢ ዓለም ኣብ ልዕሊ ቻይናውያን ዘጋድድ ተርእዮ ኮይኑ ኣሎ። ከምቲ ልዕል ኢሉ ዝተጠቕሰ፣ ጸሊም ሞት ንማሕበራውያን ባህላውያን ኣቃውማታት ናይቲ እዋን ከም ዘየሎ እዩ በታቲንዎ። ኣብቲ ኣብ ታሪኽ ኤውሮጳ ናይ ጸልማት እዋን ዝፍለጥ መዋእል ሃይማኖታዊ ኣተሓሳስባ ዝዓብለለሉ እዩ ነይሩ። ብድሕሪኡ ግን ህይወት ድሕሪ ሞት ዝብል ዓንዲ ሃይማኖት ኣምር ሃደሽ ደሽ ክብል ጀሚሩ። እዚ ነቲ ብድሕሪኡ ዝሰዓበ ዘመነ ምንቕቓሕ መሰረት ኮይኑ፣ ዘመነ ምንቕቓሕ ድማ ኢንዳስትሪያል ሰውራ ወሊዱ። ለበዳ ኮሮና ንዓለምና ናበይ ገጹ እዩ ክወስዳ? ደጊሙ ናብ ምንቕቓሕ ዕብየትን ይወስዳ ዶ ይኸውን ወይስ ሒዝዋ እዩ ክዕዘር? ወይስ ውሑዳን ዝነግሱሉ ብዋጋን ረሃጽን ካልኦት ዝነብሩሉ ሓድሽ ዓለማዊ ስርዓት እዩ ብድሕሪት ተጠጂኡ ዘሎ? ሃንደራ ኢልካ ዘይምለሰሉ ዓበይቲ ሕቶታት ናይዚ ግዜ እዮም። ኣብ ዝሓለፈ ዓመታት ብዝሒ ህዝቢ ዓለምና እንዳዛየደ፣ ጸጋታት ድማ እንዳወሓዱ ይኸዱ ስለ ዘለዉ፣ ቁጽሪ ህዝቢ ክጎድል ኣለዎ ዝብሉ ዝተፈላለዩ ውዲታውያን ክልሰ ሓሳባት ተቐላቒሎም ነይሮም እዮም። መርዓ ሓደ ዓይነት ጾታ፣ ኣብ ላቦራቶሪ ዝተሰንዑ ሕማማት፣ ውግኣት፣ ካልኦት መሳርሒ ናይቶም ውዲታውያን ክልሰ ሓሳባት እዮም ዝብል ነቐፌታ ኣሎ። ለበዳ ኮሮና ብዝሒ ህዝቢ ንምጉዳል ደይ መደይ ኢልካ ዝተመስርሐ ቫይረስ ድዩ ኣይኮነን ምፍላጥ ግዜ ከድልዮ እዩ። ገለገለ ተመራመርቲ ኣከባቢ ጸሊም ሞት ኣብ ከባቢ ኣወንታዊ ጽልዋ ከም ዝነበሮ ይማጎቱ። ብሰንኪ ሞት ዝሰዓበ ዋሕዲ ናይ ሰባት ናይ ዓለምና ሙቐት ክጎድል ክኢሉን ኣግራብን ንኽበቕሉ ምቹእ ኩነታት ተፈጢሩ። ሙቐት ዓለምና ካብ ግዜ ናብ ግዜ እንዳወሰኸ ይኸይድ ከም ዘሎ ናይ ኣደባባይ ምስጢር እዩ። ብሰንኪ ምውሳኽ ሙቐት ድማ ባህርያዊ ኣከባቢ ሰፍ ዘይብል ዕንወት ወሪድዎ ኣሎ። በዚ መንጽር ክረኣይ ኮሮና ነቲ ወዲ ሰብ ዘበላሸዎ ተፈጥሮኣዊ ኣከባቢ ናብ ንቡር ንምምላስ ዝመጸ ባህርያዊ መስርሕ ይመስል። ንምድምዳም፣ ቅድሚ ገለ ዓመታት ሊቀ ናይ ፊዚክስ ስቴፈን ሃውኪን ዓለምና ሰባት ክነብሩላ ኣጸጋሚት ክትከውን እያ። ስለዚ ሰባት ንኻልኦት ክንዮ ምድሪ ካልእ ፕላኔት ሃሰው ክብሉን ኣለዎም ዝብል ዘረባ ግዜ ዝኣኸለ ይመስል። እታ ደቂ ሰባት ሃሰው ኢሎም ዝረኸብዋ ፕላኔት ስግኣት ኒኩሌር ውግእ ሕማማት ዘይብላ ገነት ዶ ትኸውን? ወይስ ደቂ ሰባት ኩሉ ሽግራቶም ጸይሮም ዝኸድዋ ገዛ ክራይ እያ? ክሳብ ሎሚ መልሲ ዘይተረኽበን ሕቶታት እየን። ንዝሓመሙ ምሕረት የውርደሎም። ክሳብ ሕጂ ምስ ጥዕናና ዘለና ድማ ዘድሊ ምጥንቃቕ እናገበርና ጥዕናና ንሓሉ። ሓውኹም ጀሚል መሓመድ እየ። ሰናይ ዘመን።